ተምሃሪት ካብ ማኪና ስድራ ምስ ወረደት ክልተ ደቂ ትምህርታ ናይ አቡኣ ማኪና አረገት ብምዃናን ከዳናውን ኣዝዩ ዝኣረገ ብምንባሩ ንዓ ብምጽራፍ ሰሓቓ ነገር ግን ጋቢ ኣብ ትምህርታ ብጣዕሚ ንፍዕቲ ተምሃሪት ስለ ዝነበረት ኣብ ክላስ ንዝሕተት ሕቶ ብምምላስ ንመምህራ ወትሩ መሰገሮሞታ እያ ነይራ ግዜ ምፍዳስ መስኮነ ከዓ ጥራዛ ኣብ ቦርሳ ከተእቶ ክትብል እቲ ቦርሳ ስለ ዝተኸደደ እታ ትጸልኣ መማህርታ ካብዚ ብገመት ዝተተሓዘ ቦርሳ ወፂኺ ጥዑይ ቦርሳ ክትገዝኢ እንተዘይክኢልኪ 10 ግዜ ጥራስኪ እንዳወደቐ መከራ ክትጸግቢ ኢኺ ኢላ ኣባጨወትላ እሞ እቲ መምህራ ድማ በቲ ዝተፈጥረ ነገር የቕረይታ ሓቲቱ ንግዚኡ ክትሕዘሉ ትኽእል ፊስታል ሃባ መሓዛ ጋቢ እውን ቀፂላ እቶም ናይ ስኮላርሺፕ ኮሚቴ ዝኾነ መልሲ ኣይሃብኹን ኢላ ሓተተታ እሞ ጋቢ እውን መልሲ ከም ዘይሃብዋ ነገረታ እቲ መምህራ ድማ ምናልባት ሎሚ መልሲ ክሰዱልኩ ይኽእሉ እዮም ዓብዪ ተስፋ እዩ ዘለክ በላ ጋቢ እውን የቐኒየለ ይበለቶ እሞ ምስ መሓዛ ከዓ ተተሓሒዘን ወፃ ንእሽተይ ሓፍቲ ጋቢ እውን ኣብ ናይ ምዝሓ ሰዓት ኣብ ስልጣኒኣ ኣቦኣ ዘቐመጠላ መልእኽቲ ረኸበት እታ ምስኣ ዝነበረት መሓዛ ከዓ ኣቦኹ ብጣዕሚ ጥዑም ሰብ ይበለታ እሞ ከምዚ መልእኽቲ መፅሓፍ ካብ መዋእል ህፃናት ከምዚ ጀመሮ ሓበረታ መሓዛ እውን ተቐቢላ ኣቦይ ኩሉ ግዜ ከምዚ መልእኽቲ እንተዝገድፈለይ ክንደይ ጽቡቕ ነይሩ በለታ ምስሕን ክበልዓ እናተዳለዋ እንከለዋ ድማ ሓንቲ መምሃርታ መፂኣ ጽቡቕ ማልያ እምበር ካብ ኢኺ ገዚእከ ይበጃኺ ካብ እንዳ ጓሓፍዲ በለታ ንሳ ሰሚዓታ ሶቕ ምስ በለት ከዓ ይሓትክ እኮ እየ ዘለኹ መልስለይ ንምዃኑ ካብ ኢኺ ትረኽቢዮ እዛ ኣረጊት ክዳውንቲ ኢላ ጸባ ደፊኣት ለኸደት ንሳ እውን ከም እንደገና ከይመለሰትላ ሱቕ በለት እታ ኣብ እንዳ ሰብ ትሰርሕ ኣዲአን እውን ስራሕ እናገበረትን ከላ ኣስራሒታ መፂኣ እንክዚ ተጠንቂቕኪ ኣቕምጥ እዮ ኢላ ብትዕቢት ተዛሪባ ተኸደት ንሳ እውን ከምቲ ዝበለታ ንኹሉ ነቲ ልብስታት ብጥንቃቐን ጽፈትን ከተቕምጦ ጀመረት ኣጋጣሚ ግን ነቲ ክዳን እናቐምጠቶም ከላ ደስ ዝበላ ክዳን ስለ ዝረኣየት ኣብ ነብሳ ከመይ ይመስል ንኽትሪኦ ኣብ መስትያት ኮይና ዓቆነቶ ካብ ሰብኣያ መልእኽቲ ስለ ዝመጻ ድማ ነቲ ክዳን ኣብ ዓራ ተቐሚጣ ክሰምዖ ጀመረት ብሩኽ መዓልቲ ክትህልዊ ተስፋ ይገብር ድሕሪ ስራሕ ክሳዕ ንረኸብ ብጣዕሚ እናፊቐኪ ዘለኹ የፍቅረኪ እየ ዝብል መልእኽቲ እዩ ነይሩ ኣብ ከምዝን ከላ ከዓ ዓማ መፂኣ እቲ ክዳን ኣብ ዓራ ስለ ዝረኣየቶ ተጠንቂቕኪ ኣቐሙጥዮ ኢለክ እምበር ኣብዚ ዓራት ደርብዮ እኮ ይበልኩኹን ከይለበስኮ ከተጨማዱድዮ ዲኺ ደሊኺ ቅድሚ ምኻድኪ ተጠንቂቕኪ ትገብርዮ ስራሕ ክህበኪ እየ ግን መጀመርያ ነዚ ዝጀመርክዮ ወዲዮ ኢላ ተቓይቓ ተኸደት ጋቢ ጓላ ከዓ ኣብ ኣፍ ደገ ምስ መሓዛ እናዓለለትን ከላ እታ መተሃላለኽታ መፂኣ ጥራዝውትኺ ኣብ ፌስታል ሒዝኪ ክርእየኪ ከለኹ እንታይ ከም ትመስሊ ትፈልጥ ዶ ልክዕ ግዳም ሓደር ጓሊኺ መሲልኪ ዘለኺ ኢላ ገዲፋታ ክትከይድ ምስ በለት ኣጋጣሚ እቲ መምህራ እናጎየ መፂኡ እንኳዕ ረኸብኩኺ ጥዑም ዝኾነ ብስራቴ ሒዘልኪ መፅእ ዘለኹ ስኮላርሺፕ ረኺብ ከለኺ ንሃርቨር ዩኒቨርሲቲ ክትከድ ኢኺ ጽባሕ ናብ ኦፊሰይ መፅእ እሞ ጽቡቕ ጌርና ክንዘራረብ ኢና ብኣኺ ብጣዕሚ ሕቡናት ኢና ኢልዋ ኸደ እታ ትጸልኣ ተምሃሪት ድማ ነዚ ክሰምዕ ጸኒሓ ብጣዕሚ ዕድለኛ ኢኺ ንኮሌጅ ዝኸውን ገንዘብ ስለ ዘይብልኪ እቲ እንኮ መንገዲ ዘለኪ እዚ ጥራሕ እዩ ነይሩ ትብላ እሞ መሓዛ ጋቢ ድማ ናይ ዓይሹ ዘረባስከ ኣይትዛረቢ ንባዕልኺ ኮሌጅ እንተኣቲኺ ብጣዕሚ ዕድለኛ ኢኺ ሻሙናይ ክፍሊ ሓሊፍኪ ሃይስኩል ምእታው ክኸማን ዘየገርም ኣይኮነን ኢላ መለሰትላ ንሳ ድማ ይኹን ብምባል ገዲፋተን ከደት ኣብ ከምዝን ከለዋ ድማ ኣቦኣ ካብ ትምህርቲ ንኽወስዳ መፀ ሰላም ምስ በለን ከዓ እታ መሓዛኣ ጥዑም ዘይናኣ ሒዛትልካ መፅያ ዘላ ጓልካ ጽባሕ የራኸበና ጋቢ ኢላ ተምከደት ነዚ ዝሰምዐ ኣቦኣ እውን ኣብ ማኪና ምስ ደየቡ በሊ ንገርኒ እቲ ሰርፕራይዝ እንታይ ትጽበይ ኣለኺ ዶስ ከተህንጢኒ ኢኺ ደሊኺ በላ ስኮላርሺፕ ረኺበ ኣለኹ በለቶ ብሓጎስ እናሰሓቐት ንሱ እውን ብደስታ ብጣዕሚ ጽቡቕ ጋቢ ጋሎይ ስኮላርሺፕ ከም ትረኽቢ ብጣዕሚ እርግፀኛ እየ ነይሩ በላ ቁፂሉ ድማ እንታይ ደኣ ኮይኑ ቦርሳኺ ኢሉ ሓተታ እሞ ኣሪጉ ይመስለኒ ተቐዲዱ ዝብል መልሲ ምስ ሃበቶ ከዓ በሊና ሓፍትኺ ከይድና ካብ ትምህርቲ ንቀበላ እሞ ሽዑ ናብ ዱካን ከይድና ቦርሳ ንገዝእ ብድሕሪኡ ድማ ናይዚ ጥዑም ብስራት ዝስማዓከኒ ዶናት እናበላዕና ከነፅንብሎ ኢና በላ ብጣዕሚ ደስ ይብለኒ ምስ በለቶ ከዓ ተተሓሒዞም ከዱ ዶናት እናገዝኦም ከለዉ ከዓ ንማያ ጓል ትምህርታ መፂኣ ዶናት ዘግዝእ ገንዘብ ሃሊኪ ናብዚ ክትገዝእ ምምፃእኪ ብጣዕሚ ተገሪመ ኢላ ምስ ኣባጨወትላ ጎዲፎም መኸዱ ኣብ ገዛ ምስ በፅሑ ከዓ ማያ እንታይ ከም ዝገበርኩ እንድዒ ብጣዕሚ ኣትጸልኣኒ በለታ ንዓበይ ሓፍታ ዓበይ ሓፍታ ከዓ ሸለል ክትብላ ከም ዘለዋ ሓበረታ ኣባኣ እውን ናብአን ብምምፃእ ኣብ ትምህርቲ ዘጋጥመን ሽግር እንተሎ ሓተተን እሞ ጋቢ ድማ ድኻታት ክሳብ ዝኾና ናይ ግድን እዩ ከጋጥመና ዝብል መልሲ ኣበቶ ኣቦኣ ድማ ተቐቢሉ ንዘረብኦም ብፍጹም ከይትግደሳሉ ዘንደቀ ኢሉ መኸረን እታ ክትክሽን ዝጸንሐት ኣዲአን እውን ኣብ 5 ክፍሊ ይኹን ክሳብ 50 ዓመት ትገብራ ኩሉ ግዜ ምስ ዕያት ዘይኮኑ ሰባት ክትረኸባ ናይ ግድን እዩ ግን ከዓ ካልኦት ሰባት ዝብሉና ዝገብሩናን ንዓና ኣይምልከተናን ኢላ
ብወገና መኸረተን ንእሽተይ ጓላ ግን ኣብ ነብስኺ ፀባ ስለዚ ተደፋእኪ ንዓኺ ቀሊል እዩ ከምዚ ክትብል ኢላ መለሰትላ እሞ ኣቦኦን ብዝሓለፈ ነገር ከሓዝና ከም ዘይብለን እናሰሓቐ ብምምካር ኣረሳስዐን ብሓደ ኮፍ ኢሎም ስእልታት እናወሰዱ ብደስታን ፍሽኽታን ክዘናግዑ ክድረሩ ድሕሪ መጽናሕ ንእሽተይ ጓሉ ባባይ ኢላ ፀዊዓ ኣብ ዕለተ ልደተይከ ዓብ ከምዚ መብራህቲ ዘለዎ ገዛ ክንሰርሕ ዲና ኢላ ሓተተቶ ኣቦኣ ድማ ናይ ግድን እምበር ማያ ጓለ ይበላ ቃል እተወለይ ምስ በለቶ እውን ቃል ኣትወል ክለኹ ዛ ጓለ ይበላ ቀፂሉ እውን ሃንደበት ክስዕል ስለ ዝጀመረ ንእሽተይ ሰዓል ዓይነ ስለ ዝገበርኩ ተሰርኒቐ እምስለን ኢልዎን ናብ ሽቓቕ ከደሞ ሰበይቱ ድማ ደድሕሪ ይርከበቶ ካብ ኣፉ ብዙሕ ደም ፈሲሱ ኣብቲ ላቫንዲኖ ተፀያይቑ ምስ ረኣየት ከዓ ከም ዝሓመመ ስለ ዝተረድኣ ኣመና ሰንቢዳ ሓቆፈቶ ኣብ ሕክምና ኸይዱ መርመራ ምስ ገበረ ከዓ ዶክተር ጥዑም ዜና ሒዘልኩም እንተዝመጽእ ደስ እንበለኒ ነይሩ ኢሉ ድሕሪ ምዝራቡ ነቲ ሰብኣይ ከዓ ሕጂ እዩ እቲ ግዜ ኢሉ ባዕሉ ክነግረን ዕድል ሂብዎ ኸደ ሰበይቱ ከዓ ብስምባደ ሕጂ እቲ ግዜ ማለት እንታይ ማለት ኢላ ንበዓል ቤታ ተወከሰቶ ደቁ እውን ተመሳሳሊ ሕቶ ሓተታ የቕሬታ ከሻቕለክን ስለ ዘይደለኹ እምበር ካብ ዝሓመም ነዊሕ ግዜ ገይረ ኣብ ዝቐረባ ግዜ ከም ዝምውት ዶክተር ነጊሩንሎ ዝብል መልሲ መስሓብን ከዓ ኣመና ሰንበዳን ሓዘናን ከበኽያውን ጀመራ ብድሕርዚ ሰብኣይ መይቱ ስነ ስርዓት ቀብሪ ምስ ተኻየደ ብዙሕ ሓዘንተኛ ጸንዓት ይሃብክን እናበሉ ከጸናንዕዎንን ሰብኣያ ኣዝዩ ጥዑይ ሰብ ምንባሩ ክገልጽለን ድሕሪ ምጽናሕ ሓደ ሰብኣይ መጽኡ ድማ ኣስማትን ብምጽዋዕ ጸንዓት ይሃብክን ብለን እሞ ሰበይቲ ሕሰመይ ትርከብ ድሕር ምባላ የቕሬታ ግን ኣይፈለጥኩኻን ዓርኪ ሰብኣይ ዝነበርካ ዲኻ ኢላ ተወከሰቶ ሰብኣይ ከዓ ዓርኩ ይኮንኩን ኣነ ጠበቑ እየ ኢሉ መለሰላ ኣዝያ እንዳተገረመት ሰብኣየይ ጠበቓ ከም ዘለዎ ግን ኣይፈልጥን ነይረ በለቶ ብድሕርዚ ሰብኣይ ንሰለስቲአን ኮፍ ኣቢሉ ሰብኣያ ቅድሚ ምማቱ ብቪድዮ ዝገደፈለን መልእኽቲ ከስምዐን ጀመረ ኣብ ከቢድ ሓዘን ከም ዘለኽን ይርዳእን እዩ ግን ከዓ ናይ ግድን ክትፈልጦ ዘለክን ነገር ስለ ዝኾነ ሰለስቲኽን እተን ዝዓበያ ህያብ ናይ ህይወተይ ኢኽን ክሳብ ጽቡቕ ጌርክን ተዓብያ ብህይወት ክጸንሕ ከም ዘይክእል ምስ ፈለጥኩ እዛ ቪድዮ ሰሪሐያ ሓላፍነት ናይ ገዛእ ርእስኽን ክትወስዳ ነንሕድሕደኽን ክትፈቐራን ክትተሓላለያን ስለ ዝደለኹ እየ ምኽንያቱ ካብ ናይ ጥዕና ኩነታት ወጻኢ ሓደ ዝሓባእኩልክን ምስጢር ኣሎ ኣነ ካብ ሃብታማት ስድራ እየ ተወሊደ ይኹን እምበር ስድራይ ብገንዘብ ክምኩሑ ዘይደልዩ ስድራ እዮም ነይሮም ገንዘብን ንብረትን እቲ ናይ ብሓቂ ምንጪ ናይ ሃብቲ ይኮነን ኣብ ህይወተይ ንዓኽን ብምርካበይ ጥራሕ ሃብታም ገይሩኒ እዩ ስለዚ ድማ ካብ ስድራይ ገንዘብ ዝበሃል ዘይደለኹ ኣብ ህይወት ገንዘብ ከም ዘድሊ ክውሕዶ ይደልኒ ስለዚ ኸኣየ እዚ ኩሉ ናተይ ውርሻ ብማዕረ ክትማቐልኦ ዝደለኹ ጠባቓይ ኩሉ ነገር ኣስፊሑ ክነግረክን እዩ ሓደራ ክብለክን ዝደሊ ግን ነቲ ገንዘብ ብስነ ስርዓት ክትማቐልኦ ኣለክን ማዕረ ክንደይ ከም ዝፈትወክን ትፈልጣ ኢኽን ዝብል ዘረባ ድማ ሰማዓ ነዚ ምስ ሰምዐት ድማ ማያ እዚ ላግፂ ክኸውን ኣለዎ ኢላ ነቲ ጠበቓ ሓተተቶ ጠበቓ ከዓ 100 ካብ 100 ሓቂ ምዃኑ ሚልዮናት ገንዘብ ከም ዝገደፈለን ኣረጋገጸለን በዓልቲ ቤቱ ሰንቢዳ እዚ ኩሉ ግዜ ሃብታሚ ነይሩ ማለት ዲላ ሓተተቶ ጠበቓ ከዓ ዝተሓላለኸ ነገር ምዃኑ ይርዳእኒ እዩ ንዓይ ከማን ኣብቲ ክመውት ዝቐርበሉ ግዜ እዩ ነጊርኒ ዝመጽእ ሰሙን ኣብ ኦፊሰይ ምጽኒ ኢኺ ኩሉ እቲ ዝግበር ነገር ክንፍጽም ኢና ደጊመ ጸንዓት ይሃብክን ክብለክን ይደሊ ኢሉ ገዲፉ ወንከደ ንጽባሒቱ ንጋቢ እታ ትጸልኣ ተመሃሪት ምስ ረኸበታ እዚ ዘይጠቅም ስኮላርሺፕ በፂሕክ ማለት እኮ እቲ ካብ ኢድኩም ናብ ኣፍኩም ዝኾነ ናብራኹም ዝተቐየረ ከይመስለክ ኢላ ከም ቀደማ ከተዋርዳ ፈተነት ምስ ማሕዛኣ ኮይነን ዝግባእ መልሲ ምስ ሃባኣ ግን ገዲፋተን ከደት ኣዲአን እውን ኣብ ስራሓ ተረጋጊኣ እናሰርሐትን ከላ ኣስራሒታ መፂኣ እንታይ ትገብር ኣለኺ ኣብዚ ቦታ ዘይፅርክዮ ዝተረፈክ ነገር ኣሎ ስራሕኪ ብሸለልትነት ተሰርሒ ወዛዝ ዝኾንክ ሰራሕተኛ ኣኺ ብፍላይ ከዓ ሎሚ ምስ በለታ ናይ ብሓቂ ከምዚ ትብልኒ ዘለኺ ድያ ኢላ ሓተተታ ኣስራሒታ ድማ እወ ናይ ብሓቂ ከምኡ ኢኺ ኢላ መለሰትላ ሰበይቲ ቐፂላ ከምኡ እንተ ኮይነ ስለምንታይ ደኣ ክሳብ ሕጂ ኣብዚ ስራሕ ክጸንሕ ጌርኪ ኢላ ደጊማ ሓተተታ ስለዝደንገጽ ኩልኪ ኢላ ምስ መለሰትላ ከምኡ እንተ ኮይኑ ካብ ሕጂ ንድሓር ክድንግጽለይ ኣይደልን እየ ስራሕኪ ገዲፈልኩለኹ ኢላ ብሕርቃን ገዲፋታ ወፀት ብድሕርዚ ኣደ ምስ ዓባይ ጓላ ኮይነን ንማያ ሰርፕራይዝ ክገብራ ክብርቲ ማኪና ሒዘን ናብ ቤት ትምህርቲ መጽኣ ማያ ሰንቢዳ እንታይ ዓይነት ክዳን ኢኺ ለቢስኪ ዘለኺ እንታይ ዓይነት ማኪና ኢኺ ትዝውር ዘለኽ ማማይላ ሓተተታ እዚኣ ቨርሳቺ ትበሃል እዚ ኣይግላስ ከዓ ዲዮር እዩ ኣጋጣሚ ኮይኑ ከዓ ፖርሽ ማኪና እየ ክገዝእ ዝደሊ ነይረ እንሆ ከዓ ሕጂ ገዚአ ኢላ መለሰትላ ንዚ ዝሰምዐት ማያ ከዓ ንኺድ ካብዚ ቀልጢፍና ኣነ ኣብዚ ክረአ ኣይደልን እየ በለታ እሞ ዓበይ ሓፍታ ከዓ ኣይተካብድዮ ማያ ሓፍተይ ባባግኮ ክንጥቀመሉ እምበር ኣብ ባንክ ክነቕምጦ ኣይኮነን እዚ ገንዘብ ገዲፍልና በለታ ማያ ግን ተቕብል ኣቢላ ከምኡ ይኮነን ዝበለና ንሱ ዝበለ ብግቡእን ስነ ስርዓትን ተጠቃማሉ ኢሉ
ቅድሚ ሕጂ ገንዘብ ዘይብልና ከሎ ብጣዕሚ ኢና ጽቡቕ ነርና ስለምንታይ እዚ ኩሉ ገንዘብ ኣብ ዘይርብሕ ነገር ተጥፍኦ ኣለኽን ባባ ብህይወት ከለኮ ነንሕድሕድና ልዕሊ ኩሉ ክንዳላለን ክንተሓላለን እዩ ምሂርና ብዛዕባ እዚ ገንዘብ ዘይነገረናኮ ቀዳምነት ንገንዘብን ንንብረትን ከይንህብ እዩ ብምባል ኣምሪራ ተዛረበተን ኣዲኣ ድማ ጽቡቕ ኣለኽ ዛጓለይ ቅድሚ እዚ ገንዘብ ብጣዕሚ ኢና ጽቡቕ ነርና ኣቦ ከዓ ከምዚ ትብልዮ ዘለኽ እዩ ምሂርና ሕጂ እውን እንተኾነ ነፍቅሮን ንናፍቆን ኢና ግን ከዓ ክንነብር ኣለና በዚ ገንዘብ እውን ዝሓሸ ናብራ ክንነብር ንኽእል ኢና ብሓጎስ ክንነብር እንተዘይደሊ ካብ መጀመርትኡ እዚ ገንዘብ እውን ኣይምገደፈልና ነይሩ ኢላ ብምምላስ ናብታ ማኪና ክድይብ ነገረታ እሞ ሓራ ኢላ ደስ ከይበላ ደየበት ብድሕርዚ ኣዲአን ዝተፈላለዩ ክቡር ክዳውንትን ቦርሳታትን ገዚኣ ነብሳ ከተልዕልን ክተዘናጋዕን ጀመረት እታ ዓባይ ሓፍታ እውን ከምኡ ኣዝዩ ክቡርን ግዝያውን ክዳውንቲ ለቢሳ ናብ ቤት ትምህርቲ ብምምጻእ ነታ ብድኽነታ ተሸማቕቓ ዝነበረት መምሃርታ ሕነ ንኽትፈዲ ብጥቓኣ እናሓለፈት ከተሕርቓ ስራሕ ኢላ ተተሓሓዘቶ ኣብ ትምህርታ እውን ካብ ግዜ ናብ ግዜ እናሰነፈት ከደት እታ ንእሺ ሓፍታ ማያ ግን ብናፍቖት ናይ ኣቦኣ ኩሎም ብሓደ ቅድሚ ሕጂ ዝገብሮ ዝነበሩ ዘኪራ ኣመና ተሓዝንን ተሰማስልን ነበረት ሓደ ግዜ ከዓ ንበይና ዘኒላ እንከላ እታ ቅድሚ ሕጂ ጸባ ዝደፍአትላ ተምሃሪት ብምምጻእ ሕጂ ክበኣሰኪ ኣይኮንኩን መጽአ ጸባ ስለ ዝደፍኣኩልኪ ሕማቕ ስለ ዝሰማዓኒ የቕሬታ ክሓትክን ብዛዕባ መተበኹ ስለ ሰማዕኩ ድማ ጽንዓት ይሃብኪ ክብለኪ መጽአ ብምባል ተዛረበታ ማያውን ስቑኢላ ክሰማዓ ድሕር ምጽናሕ የቐኒየለይ ሕሱም ኣይትርከብ ብምባል ምሳይ ኮፍ ክትብሊ ትደልይ ትኾንክውን ኮፍ ክትብሊ ትኽእል ኢኺ በለታ ንሳውን ኣብ ጎና ኮፍ ብምባል ኣቦኹይ ኩሉ ግዜ ዝጽሕፈልኪ ዝነበረ መልእኽቲ ይርዮ ነይረ ኩሉ ግዜ ቅድሚ ንዓኺ ምጽራፈይ ብድሕሪ ክመጽአ ዘንብቦ ነይረ እዚ ዝገብር ዝነበርኩ ድማ ብምሳሕክን ብመልእኽቲ ናይ ኣቦኽን ኣመና ይቐንእ ስለ ዝነበርክ እየ ስድራኺ ብጣዕሚ እዮም ዘፍቅሩኺ ኢላ እያ ዝተዛረበታ ማያ እውን ኣስዒባ ንምንታይ ግን ትቐንእ ነርኪ ኢላ ሓተተታ ምናልባት ነቦይ ስለ ዘይፈልጦ ክኸውን ይኽእል እየ ባባ ክፍለየና እንከሎ ጓል 2 ዓመት ጥራየ ነይረ ጽቡቕ ገይረ ኣይዝኩረኒ ኢላ መለሰትላ ማያ እውን ኣስዒባ ኣዲኽ ኢላ ሓተተታ ንሳ እውን ኣይትዝክረንን እያ ኣይትግደሰለይን እያ ካብ ጥዒቲ ሕምምቲ ክትብላ ይቐልል ኢላ መለሰትላ ማያ ብዛንታኣ የቕሬታ ከም ተሰማዓ ነገረታ እሞ የቕሬታ ክስማዓኪ የብሎን ኣነ የቕሬታ ክሓተኪ ዝግባእኒ ካብ ሕጂ እንድሓር መሓዙት ንኹን በለታ ማያ እውን ደስ ይብለኒ ኢላ ተቐበለታ ሓደ ግዜ እውን ክልቲአን ኣሕዋት ኣብ ገዛ እንከለዋ ማያ ጌም ንፃወት ኢላ ንዓባይ ሓፍታ ሓተተታ እሞ ጋቢ ግን ከምዘይትፃወት ብዘይተገዳስነት ናብኣ ከይጠመተት ነገረታ ኣብ ከምዚ ሰዓት ኣዲአን ካብ ቫኬሽን መፂኣ ብጣዕሚ ጽቡቕ ዝኾነ ቫኬሽን ከም ዘሕለፈትን ቀፂላ እውን ጥዑም ዝኾነ ብስራት ሒዛትለን መፂኣ ከም ዘላ ነገረተን ንሳተን እንታይ እዩ ምስ በላ ድማ ኣብ ሓደ ጽምው ዝበሎ ቦታ ገዛ ገዚኡ ኣለኹ በለተን ጋቢ ኣመና ክትሕጎስን ከላ ማያ ግን ብፍጹም ደስ ይበላን ኣነ ካብዚ ገዛ ክቕይር ኣይደልን ኢላ ተቃወመተን ኣዲኣ ግን ሕጂ ካብዚ ዘለናዮ ዝሓይሽ ገዛ ገዚእና ናብ ከተማ ከእትወና ዝኽእል ገንዘብ ኣለና በለታ ማያ እውን ተቐቢላ ኖ ባባ ኣብ ክቡር ገዛ ዘይኮነ ኣብዚ ገዛ ብሓደ ኮይና ፊልም ክንርኢን ፒዛ ክንበልዕን ጌም ክንፃወትን እዩ ዝደሊ ነይሩ ዝብል መልሲ ሃበታ ኣዲኣ ማያ ጓለይ ፊልም ምርኣይ ኣይኮነን ፊልም ናይ ቲያትር ከይተርፈ ክካረየልኪ ኢላ ከተተዓሻሽዋ ኮን ተፈተነት ማያ ግን ብዛዕባ ኢኮንኩን ዝዛረብ ዘለኹ ክልቲኽን ሓሚምክን ኢኽን ዘለኽን ማማ ዝዛረቦ ዘለኹ ዘረባ ንእሸየ ሰውዕሉል እሞ ንነብስኽ ኻረ እያ ክልቲኽን ባባ ሙማቱ ዝተሰቆረክን ኣይትመስላን ኢኽን ኢላ ተዛረበተን ኣዲኣ ካብ ዘረባ ኣኾሊፋ ማያ ዝትብልዮ ዘለኺ ሓቂ ኮነን በለታ ብሕርቃን ማያ ግን ቀፂላ እታን መጨረሻ ግዜ ዝሃበኒ እንታይ ዝብል መልእኽቲ ከም ዝገደፈለይ ትፈልጠ ዲኺ ሃብቲ ማለት ኣብ ጅባኻ ክንደይ ገንዘብ ኣለካ ዘይኮነ ኣብ ህይወት ክንደይ ፍቕሪ ኣለካ ማለት እዩ ትብል እያ ነይራ ቅድሚ ባባ ሙማቱ ኣብዚ ገዛ ብዙሕ ፍቕሪ ነይርና ብምባል ለባም ዘረባ ተዛረበተን ኣዲኣ እውን ኣስዒባ ይፈልጥ የማያ ጓለይ ግን ከዓ ንዓመታት ዝኣክል ምስ ሓንቲ ሰይጣን ዝኾነ ሰበይቲ ከም ባርያ ክሰርሕ ፀኒሐ ሕጂ እውን ክሰርሕ ኣይምፀላኩን ግን እኹልን ትሩፍን ገንዘብ ኣለና በለታ ጋብ ሓፍታ እውን ቀፂላ ኣነ እውን ዓመታት ብዝለበስኮን ዘይለበስኮን ክዳን ክፅረፍ ፀኒሐ ኢላ ተዛረበታ ማያ ከዓ ተቐቢላ ቅድሚ ሕጂ ኣብዚ ገዛ ብሓደ ክንበልዕን ብሓደ ጌም ክንፃወትን ክንስሕቕን ከለና ብዙሕ ደስ ዘብል ተዘክሮ ይገዲፍልና በለተን እሞ ዓባይ ሓፍታ ይፈልጥ እየ ጥዑም ግዜ ምንባሩ ንባባ ድማ ኩላትና ኢና እናፍቆ ግን ከዓ ብጣዕሚ እየ ተቐይመሉ ምኽንያቱ ምስ በለት ኣዲኣ ተቐብል ኣቢላ ምኽንያቱ ድማ ስለ ዝሓሰውና እዩ ብዙሕ ካልእ ጽቡቕ ነገር ስለ ዝነበረ ግን ብጣዕሚ እየ ዘፍቅሮ ብጣዕሚ ድማ እየ ዝናፍቆ ይፈልጥ እየ ድማ ንሕና ኣብ ዝሓሸ ቦታ ክንነብር ከም ዝሕጉሶ እንተዘይከውን ነይሩ እዚ ገንዘብ ኣይምገደፈልና ነይሩ ኢላ ብምዝራብ
ከተእምና ፈተነት ማያ ግን ሕጂውን ኣነ ብፍጹም ካብ ዝገዛ ኣይክወፅን ኢላ ገዲፋተን ከደት ኣዲአን ኣብ ሓደ ሃብታማት ዝገዝኡሉ እንዳ ክዳውንቲ እናገዘአተን ከላ እታ ናይ ቅድሚ ሕጂ ተስርሓ ዝነበረት ርግምቲ ሰበይቲ ረኸበታ እሞ ሰላም በለታ እታ ሰበይቲ ድማ ብዝረኣየቶ ነገር እናተገረመት ዘገርም እዩ ናይ ብሓቂ ንስኺ ዲኺ ካልእ ሰብ መሲልኪ ብጣዕሚ ጽብቕቲ ኾንኪ ገንዘብ ከም ዝገይሩ ከም ዘቐየረኪ ርግፀኛ የበለታ ንሳ ድማ ድሓንዲኺ ብጣዕሚ ሰረበሽኪ ኢኺ ትመስሊ ኢላ ብሕቶ መለሰትላ ሓቂ ኢኺ ብሰንኪ ደቀይ ከም ዝኾይነ ብዙሕ ገንዘብ እንተሂበዮም ጥራሕዮም ክርኡኒ ዝመፁ እዚ ጥራይ ክኣክል ከዓ ሰብኣየይ ኩሉ ግዜ ብስራሕ ይገይሽ ኣለኹ እናበለ ምስ ሓንቲ ተሓጋጋዚቱ ክብዕል ካብ ዝጅምረ ትሒዘ በይኒአ ዝነብር ዘለኹ ንስኺ ግን ዕድለኛ ኢኺ ብጣዕሚ ደስ ዘብሉ ስድራ ኣለውኺ ኢላ መለሰትላ ንሳውን ተቐቢላ ይኹን እምበር በቶም ዘለውኺ ክቡራት ንብረታት ግን ብጣዕሚ ሕጉስ ክትኮኒ ዝግባኣኪ ኣብ ገዛኺ ዘሎ ንብረትን መጋየፅን እኮ ኢላ ብንብረታ እናተገረመት ክትዛረብ ጀመረት ሰበይቲ ግን ካብ ዘረባ ብምኽላፍ እዚ ኩሉ ነገር ተራፊ እዩ ኣዝዩ ደስ ዘብልን ፍቕርን ግዜን ዝህቡ ስድራ እንተዝህበኒ ነይሩ ኣምላኽ ክንደይ ጽቡቕ ነይሩ ንኣብነት ሕጂ ንስኺ ዘለኪ ኩሉ ነገር ሸይጥኪ ንሰብኣይኪ ምመለስኪ ዶ ብኸምዚ ኢኺ ኣብ መወዳእታ ኣብ ህይወት እቲ ቐንዲ ኣገዳሲ ነገር እንታይ ምዃኑ ክትፈልጥዮ ትኽእል ኢላ ብምዝራብ ገዲፋት ተኸደት ሰበይቲ እውን ተሰዊጥዋ ንብዓት ንንብዓት ኮነት ብድሕርዚ ጋቢ እውን መምህራ ሕቶ ናሓተተ ንሳ ግን ሜክኣፕ ክትገብር ስለ ዝረኣያ ኣብ ትምህርታውን ኣዝያ ሰኒፋ ስለ ዝነበረት ዝዛረበከ ነገር ስለ ዘሎ ከይትወፂኢ ክበላ ኩሎም ተምሃሮ ምስ ወፁ ድማ ኣብ ትምህርታ ትሰነፍ ከም ዘላ ክርዳእ ፈተነ ንሳ ግን ገንዘብ ስለ ዘለኒ ትምህርቲ ኣይድልየኑን ዘቕንዕ መልሲ ሂባቶ መምህራ ድማ እዚ ኩሉ ነገር ትገብሮ ዘላ ኣቋሪፃ ኣብ ትምህርታ ክትግደስ ከም ዘለዋ ምኺሩ ተፋነዋ ጋቢ ነቲ መምህር ተፋንያ ኣብ ሽቓቓትያ መስያት እንዳረኣየት ክትሓስብ ድሕር ምጽናሓ ድምፂ ናይ ብኽያ ሰማዕት እሞ እታ ትጸልኣን ኩሉ ግዜ ተጸርፋን ዝነበረት ተመሃሪት ምዃና ምስ ፈለጠት ነቲ ማዕጾ ከፊታ ብምእታው ድሓን ዲኺላ ሓተተታ ድሓን ከም ዘይኮነት ምስ ነገረታ እንታይ ከም ዝኾነት ክትነገራ እያ ዝሓተተታ ነዊሒቱ ጉዳይ ምስ መሓዛየ ተባይሰ ምሳይ ምሕዝነት ዝገበረት ንገንዘበይ ደልያ ከም ዝኾነት ምስ ካልእ ሰብ ክትዛረብን ከላ ሰሚዐ እያ ስለዚ ንገንዘበይ ክትረብሕ ኢላ እምበር ብዛዕባይ ኣየግድሳን እዩ ነይሩ ንስኺ ብጣዕሚ ዕድለኛ ኢኺ ኣዝያ ጥዕምቲ መሓዛያ ዘላትኪ ብዛዕባኺ ተሓስብን ኣመናውን ተፍቅረኪ ብኩሉ ዘለኪ ነገር ይቐንእ ስለ ዝነበርኩ እየ ድማ ዝጸርፈክን ዘዋርደክን ነይሩ ብምባል እቲ ንሳ ዝነበራ ነገር ተመኒኻ ከም ዘይርከብ ዘረዳእታ ጋቢ ኣዝያ ተገሪማ ናይ ብሓቂ ብኣይትቐንእ ነርኪ በለታ እሞ እወ ኩሉ ነገር እዩ ዘለኪ ዘፍቅሩኺ ስድራን ኣዝያ ተሓስበልክን ትጥንቀቐልክን መሓዛላትኪ ኣነ ግን ገንዘብ ጥራሕ እዩ ዘለኒ ኩሉ ዘለኒ ገንዘብ ገዲፈ ከም ዝናትኪ ህይወት ክህልወኒ ኣመና እየ ዝምነ ምኽንያቱ ብዛዕባኻ ዝሓስብን ዝግደስን ሰብ እንተዘይብልካ ገንዘብ ወላ ሓደ ጥቕሚ የብሉን ንዓኺ ግን ኩሉ ግዜ ብኣኺ ዝግደሱን ዝሓስቡን ሰባት ኣብ ጎኑ ክለውኺ ብኣይ ዝሓስብ ሰብ ግን የብለይን ኣብ ሕማቕ ግዜ ኣብ ጎነይ ደው ዝብል ሰብ የብለይን ኢላ ምስ መለሰትላ ኸኣ ጋቢ ካብ ሕጅን ድሓር ኣነ ኣብ ጎንኺ ክኸውን እየ ብምባል ካብቲ ዝነበሮ ተሓዘነ ውፃእታ እታ ንእሽተይ ሓፍታ ማያ እውን ንኽልቴና ምሳሕ ዘዳልወልና ሰብ ካብሳኣና ንምንታይ ኣነ ንዓኺ ምሳሕ ዘየዳልወልኪ ኢላ ሓሲበ ምሳሕ ሒዘልኪ መፅአ ኢላ ነታ ተጸልኣ ዝነበረት መምሃርታ ሃበታ እሞ መምሃርታ ድማ ተሓጒሳ ሓቒፋ ሰዓመታ ማያ ቐፂላ ልደተይ ምስ ባባ ኮይነ ኩሕልፈ እየ መዲበ ነይረ ግን ከ ኣይኮነለይን ድሓር ዝኾነ መደብ እንተዘይብልኪ ማማን ሓፍተይን ገንዘብ ንኸጥፍኣ ቢዚ ስለ ዝኾና ኣብ ገዛ ኣይክህልዋን እየን ስለዚ ምሳይን ምስ መሓዙተይን ናብ ገዛና መፂኺ ዕለተ ልደተይ ምሳይ ኮንኪ ክተኽብርለይ ደልየ ነይረ በለታ እሞ ደስ እናበላ ክትመጽእ ምዃና ነገረታ ማያ ምስ መሓዙታ ናብ ገዛ ምስ መጸት ግን ኣዲኣን ሓፍታን ከምቲ ንሳትፈትዎ ብመጋረጃ ዝተሰርሐ ገዛ ኣዳልየን ጸንሓኣ ኣዝያ ብምግራም ኣብዚ ገዛ ክትጸንሓኒ ኢለ ኣይጎመትኮን ዝኾነ ንኽትገዝኣ ዝወፀኽን መሲልኒ ነይሩ በለተን ሓቂ ኸኢኺ ነርኪ ማያ ንኹላትና ከቢድ ግዜ ስለ ዝነበረ ጽቡቕ ጌርና ክንሓስብ ኣይከኣልናን ንስኺ ግን ነገራት ጽቡቕ ጌርና ክንሪኦም ከም ዘለና እኺ ሓጊዝክና ሃብቲ ማለት ኣብ ጅባኻ ክንደይ ገንዘብ ኣለካ ዘይኮነ ኣብ ህይወትካ ክንደይ ፍቕሪ ኣለካ ማለት እዩ ብምባል መለሰትላ እሞ ሰለስቲአን ድማ ብሓጎስ ተሓቋቖፋ ካልእ ዘይነገርኩ ነገር ከዓ ካብዚ ገዛ ኣይክንወፅእና ምስ በለታ እውን ብጣዕሚ እየ ዝፈትወኪ ማማ ብምባል ደጊማ ሓቆፈታ ኣብ ከምዚ እንከለዋ እውን እቲ ጠበቓ መፂኡ ካልእ ተወሳኺ ሎሚ ንክህበክን ዝሃበኒ ንብረት ኣሎ ኢሉ ካሴት ኣብ ቦስጣ ዝተዓሸገት ሃበን ሰለስቲአን እውን ናይ ኣቦአን መልእኽቲ ዝሓዘት ካሴት ክርእያ ጀመራ ከመይ ቀኒኸን ንማያ ጓለይ ሃፒ በርስደይ ከይበልኩ ክኸይድ ስለ ዘይደለኹ እየ እንኳዕ ተወለድኪ ማያ ጓለይ ቆልዓን ከለኹ ስድራይ ንዓይ ዝኸውን ብዙሕ ግዜ ይነበሮምን ዕለተ ልደተ ይኹን ካልእ በዓል ንምብዓል ግዜ ይነበሮምን ብስራሕን ብመገሻን ብዚ እዮም ነይሮም
ኣነ ግን ኩሉ ግዜ ንገዛእ ርእሰይ ዝብሎ ዝነበርኩ ምስ ደቀይን ሰበይተይን ብዙሕን ጽቡቕ ተዘክሮታት ግዜ ክህልወኒ ኣለዎ ይብል ነይረ። ስለዚ ድማ ምናልባት ክሳብ ዕለተ ልደታ ዝበጽሕ ብህይወት ዘይክጸንሕ ስለ ዝኽእል እዛ ቪድዮ ሰሪሐያ ህይወት ሓጻርያ ብህይወት ከለና ጽቡቕ ግዜ ንሐልፍ ማዕረ ክንደይ ከም ዘፍቅረክን ክትርስዓ የብልክንን ዝብል ቪድዮ ድማ ረኣያ። ብድሕሪ ዝውን ቅድሚ ምማቱ ብሓጎስ እንዳዘመሩ ከለዉ ዝሰኣለን ቪድዮ ረኣያ እሞ ንዕኡ እንዳረኣያ ክስሕቓን ክሕጎሳን ጀመራ። ተፈጸመ። ክቡራትን ፍትዋትን ቤተሰብ ምሕሳር ንሎሚ ዝተዳለወ ዝተተርጎመ መሃርን ኣዘናጋዕን ቪድዮ ነዚ መስል ነይሩ። እንተፈቲኹማ ላይክ ሸር ምግባር ኣይትረስዑኹም። ሙቕ ሰላምታይ እውን ይረሳዕኩን ክሳብ በኻልእ ቪድዮ ዝምለሰኩም ሰላም።